በይኑ። ጅግና እናወደቐ እንታይ ይበሉ ሰሜናዊ ባሕሪ ምብራቕ። ሓሊፋ፣ ሓሊፋ፣ ሓሊፉ። ሰላም ክብላ ኢለ ተመጻኹስ፣ ኣነ ሙስሊም ኣይብል፣ ክርስትያን ኣይብል፣ ንኹሉ ማዕረ እየ ዝፈልጥ። ንዓይ ሰላም ኢላሃንስ ነቲ ምሳይ ነበረ ወድስ ሰላም ምባል ኣብያቶ። እንቶም ክራ ሰላም ዘይትብልዮ ትብል ኣለኹሲ፣ ሃይማኖተይ ኣይፍቅደልይን እዩ። በየን ዝመጽእ ሃይማኖት እዩ ዝኸይል እየ ኣነ። እሞ ሃይማኖተይ፣ ዋእ፣ ጥዒት ዲኺ ኢለ ተቋይቖያ። ሓዊ ኣለኪ ዶ? እወ። ኣቦ ኣለኪ ዶ? እወ። ክትምርዓዊ ኢኺ ከኣ ሰብኣይ? እወ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ በብዘለኹምዎ ሰናይ ቅንያት ቀኒኹም ክትኾኑ ተስፋ ገብር። ኣብ ቤት ትምህርቲ ደንደን ላሳለ ዝግበር ዘሎ ናይ ተጋደልቲ ካምቦድያ ዝነበራ ናብ ምውርራስ ተመክሮ፣ ናብዚ ሓድሽ ወለዶ ዘሎ ዘካይድኦ ዘለዋ ዛዕባ እዩ ይኸውን። ናይ መዓልቲ ሰማእታት ኢሎም 20 ሰነ ኣዳልዮሞ ዘለዉ መደብ ክንከታተል መጺና ኣለና። ብሓባር ኮይና ንከታተል። Hello everyone, good afternoon. As you all know, we are in time or in a season of remembering our Martyrs' Day for those who gave us life, for those who gave us freedom. So for today, we will have some programs. ዝኸበርኩምን ዝኸበርክንን ክቡራት መምሃራን፣ ወለዲ፣ ከምኡውን ተምሃሮ፣ ከመይ ውዕልኩም? እምበኣርከስ፣ እዚ ንፈልጦ ዘለና ቅንያት፣ ኣብ ቅንያት መበል 20 ሰነ ነብዕለሉ ዘለና፣ ማለት መዓልቲ ስውኣት ነብዕለሉ ዘለና ግዜ ኢና ዘለና። ስለዚ ነቶም ከም ሽምዓ መኺኾም ብርሃን ዝለገሱልና ስውኣትና ንምልካስ ኩላትና ከካብ ዘለናዮ ሓፍ ንበል። ሕራይ ጸጥታ፣ ጉልባብ ቆቢዕ ንእለ። ተዳሎ። ዝክረ ሰማእታት። ብሰላም ዕረፍ። ሕራይ፣ ሕጂ ድማ፣ መደብ ናይ ሽምዓ ምውላዕ ክህልወና እዩ። ሕራይ፣ ከምዚ ንሪኦም ዘለና ኣብ ናይ ሽምዓ ምውላዕ መደብ ኢና ዘለና። መስመር ንጽህና ማሕየሩ ከይበተኸ፣ ዕድመ ኩትትና ዝባኑ ከይቀልዐ፣ ሰገን ሸዊትነታ ኣብ ዝባን ገድሊ ብጽንዓት ብቓልሲ ዕምሪ ከተሕልፍ። ማሕላኻ ኪዳን ኪዳን ጠንጢና ጠንጢና ኸይዳ በጃ ንኽትሓልፍ። ንእሰይ ኔራ ማንጁ ዘይኣኸለ ሕፀ ተቖጺርዋ ድሕሪ ዕቑ ተርከበ። ምርምረይ ቀያሕ ኩሑለይ ትበለስ ምሹባ ኣኺዳ ኣብያ ኸይትምለስ። ምርምረይ ቀያሕ ኩሑለይ ትበለስ ምሹባ ኣኺዳ ኣብያ ኸይትምለስ። ምልእትን ኢለን ኣፍሮ ጸጉሪ ርእሳ ዋዕሮ ዓና ጉለ ቁምጣ ስረ ለቢሳ ኣብ ሸዊት ዕድመ ገና ኸላጊና ገና ኸላጊና ገና ኸላጊና ካብ ዘይቁሱን ሓዳር ፈታኒ ንምንባር ጅግንነት ዓጢቓ ታሪኽ ተኸዲና። ሓፍትያ ኔራ ጸዋሪት ንኹሉ ናይ ታሪኽ ብጸይቲ ውልዕቲ ቐንዴልና ሓብሓቢት እያ ኔራ ናይ ቃልሲ ልፍንቲ ኲናት በሊዕዋ ብጸይተይ ሕሪቲ። ሓብሓቢት እያ ኔራ ናይ ቃልሲ ልፍንቲ ኲናት በሊዕዋ ብጸይተይ ሕሪቲ። ዕምበባ ሸዊተይ ዕምበባ ማንጁሰይ ትንፋሳ ሰማይ መንፈሳ ኣሎ ምሳይ ሓድጊ ተሳጊራ ሓወልቲ ዝመረጸ ጅግና ዘብል ቅጽል ብደማ ዘጽሓፈ ዕምበባ ሸዊተይ ዕምበባ ማንጁሰይ ትንፋሳ ሰማይ መንፈሳ ኣሎ ምሳይ ሓድጊ ተሳጊራ ሓወልቲ ዝመረጸ ጅግና ዘብል ቅጽል ብደማ ዘጽሓፈ። ቅሰን፣ ቅሰን። ሎምንዶ፣ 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 ሎምንዶ። ኣብዚ ረዚን ዕለት ዝዓስለኒ መንፈስ ጦብላሕታ ጀጋኑ ታሪኽ ተወራረስ ኣብ ውሽጠይ ይዛሪ ኣእሙረይ ይሕደስ ውዕለቱ ክትርኽ ኣብ ናይ ዝኽሪ ደንደስ ተዛረብ ይብለኒ ውሽጠይ ይንቕንቖ ህርመቱ ይውስኽ ናይ ልበይ ሻምብቆ፣ ኩሉ ይሰኣለኒ ዝሓለፈ ውዕሎ፣ ትእምርተ ትእምርቲ ጽንዓት ይከኣሎ። ድምፁ ይመጸኒ ናይ ጅግና ሓደራ፣ እናተወዛወዘ ካብ ማእከል ባንዴራ። ብህዱእ ዜምኡ መንፈሰይ ይቓኒ፣ ሰነዱ ገንጺሉ ተዛረብ ይብለኒ። እወ ክዛረብ እየ ውዕለቱ ከዘንቱ፣ ዝዛረየ ደሙ ኣይኮነን ንኸንቱ። ቅሰኑ ሰማእታት እናበልኩ ክዝምር እየ ገና፣ ሽሙ ኸድምቖየ ብድምፂ በገና። ኣውታር ክቓንየሉ ያሬዳዊ ዜማ፣ እዚ ኣይበዝሖን እዩ ንበዓል ዕላማ። ንሱ በጃ ኮይኑ ሃገር ዘገረማ፣ ኣብ ዘይንቕነቕ ሓወልቲ ወሪቕዎ ሽማ። ሞይቱ ይትበልዎ ኣይሞተን ተራሞት፣ ኣሰር እዩ ስዒቡ ጅግንነት ቀዳሞት። ረዚን ክብሪ ሒዙ ማንም ሰብ ዘይረኽቦ፣ ዘለዓለም ዝዝከር ክብረት ናይ ዓደቦ። እቲ ሽደን ኣፍሮ መጋድልቲ ዋዕሮ፣ ኳዕናን ሓድገንበሳ ንጉሰ ስንጭሮ፣ እታ ጽብቕቲ ጀብጀብ ዋልታ ናይ ኤርትራ፣ ታባታት ክትዘልል ቆምጣ ስረ ጌራ፣ ብኽብሪ ዝሓለፈት ጅግንነት ኣሰራ፣ መዳርግቲ ኣልቦ መሰረት ናይ ሰውራ። ስለዚ ንጅግንነት ጅግና ኣይገልጾን ይንብዓት፣ ሽሞም ንወርቆ ኣብ ሓወልቲ ተባዓት። ሎሚ ልደቱ ናይዛ ሃገር ገዝሚ፣ ኣደ ጅግና ክበሪ ግርማ ተሰለሚ። ኣቦ ስዉእ ተሓበን ኣይተድንን ርእስኻ፣ ጸላእቱ ዘስገደ ጅግና እዩ ወድኻ። ደቂ ስዉእ ጅግና ከም ሽደን ኳዕንኑ፣ ብታሪኽ ኣቦኹም ኩርዑ ተሓበኑ። ኣቦኹም እዩ ንኽብሪ ሓመዱ ሓመድ ተነጺፉ፣ ንመስገደል ሓምሽሹ ዘብጽሖም ምዕራፉ። ብደም ዝተደርሰ ናይ ታሪኽ መጽሓፉ፣ ሓደራ ትብል ቃል ገዲፉልና ኸይዱ። ሓየት ሓድገንበሳ ቅጽል ሽሙ ተባዕ፣ ሓሞቱ ዘይጎድል ዘይብል ዘርባዕባዕ፣ ዓርሞሸሽ እንተመጸ ዘራይ ኣኸቲሉ፣ ሚሳይላት ጽዒኑ ምስ ትምክሕቲ ሓይሉ፣ በረድ ዝቐየሮ ነበልባል ኣዝሒሉ፣ ድምብርጽ ዘይብሎ ዘይቅይር መትከሉ፣ ስዉእ ኤርትራዊ። መዳፍዓት ይህመም ናይ ሓጻውን ዳርባ፣ መሬት ጓህሪ ትኹን ብክላስተር ቦምባ፣ ትኪ ተዓፊኑ ይቃጸል ሃልሃልታ፣ ፍጹም ኣይዓጅቦን እዩ ጅግና ድርዒ ዋልታ። ጠያይት ከም ኣይሂ ይክዖ በድራጋ፣ ኣካል ተበሲዑ ይመናናህ ስጋ፣ ሕቖ ተሓምሽሹ ይንቆር ክልተ ዒንቱ፣ መሊሱ ይንድር ይሕደስ ሓሞቱ፣ ጅግና ዋሕስ ሃገር ፍሉይ እዩ ፍጥረቱ፣ ብዓወት ንሓፋሽ ዝቕበል መስዋእቱ። ኣበይ እሞ ሎሚ እንተ ዝሕተቱ በረኻታት ክምልሱ፣ ዝረኣይዎ ውዕሎ እንተ ዝድህስሱ፣ ትንፋስ ጅግና ሰኺዖም እንተ ዝምልሱ፣ ክቡር ደም ጠሚዖም መጽሓፍ ምደረሱ። ዝረኣይዎም ተረኹ ዋጋ ዓጽመ ደሙ፣ ንድምጾም ስሒሎም ባዕሎም ምዘየሙ፣ ብጥዑም ጎረሮ ናዕታ መሃረሙ፣ ቃላት ታዋሲቦም ክንደይ ምገጠሙ። ኣበይ እሞ ሰማዕት ጅግና ሓወልቲ ልቢ፣ ጸማ ደምካስ ረኺቡ እዩ ዓስቢ። ይብል ኣሎ ስዉእ ሓደራ ብጾተይ፣ ንኸንቱ ኣይኮነን ዝዛረየ ደመይ፣ ንኸንቱ ኣይኮነን ዝበለየ ዕድመይ። ድሙቕ ኮኸብ ሰማይ ብርሃን ነይሩ ቅድመይ፣ ሃገር ክፈጥር እየ ከይደ ናብ ዓለመይ። ኢሉ ብጅግንነት ከይዱ ናብ ዓለሙ፣ መጻኹ ኢልዎም ንብጾት ቀደሙ፣ ደጀን ሃገር ኮይኑ ብድርቅምቃም ዓጽሙ፣ ባንዴራ ኣወቂቡ ብነጠብጣብ ደሙ፣ መሰረት መሬት ኮይኑ ኣጽኒዑ ንሪሙ። ንስለ ዝባሕሪ ገጢሙ ምስ ባሕሪ፣ ኣብቲ ወሰናስን ኣሎ ኮይኑ ቐጽሪ። ተባዕ ተጋዳላይ ዋሕስ እምባ ደንደን፣ ታሪኽ ንኽፍጽም ዝኸደን ዘንቀደን፣ ኣብ ኣኽራናት ናቕፋ ዝጸንዐን ዘጽንዐን፣ ንዕስለ ጸላእቱ ዝቐጽዐን ዘንብዐን፣ ሓይሉ እዩ ብርክና ጽንዓትና ትንፋሱ፣ ቅሰኑ ይብል ኣሎ እምኒ ተተርኢሱ። ቅሰኒ ኣደ ዋርሳይ ወራሲ ቦታቱ፣ ፈጻሚ ተለእኮ ሓንጋሪ ያታቱ፣ ዋርሳይ ወራሲ ገድሊ ተካኢ ጀጋኑ፣ ንልኡላውነት ሃገር ጽኑዕ ዋልታ ኮይኑ። ሰማእታት ኤርትራ ቅሰኑ ዘለኣለም፣ ባንዴራ ወቂባ ኣምበልቢላ ኣብ ዓለም፣ እቲ ወራስ ሕድሪ ዋርሳይ ተላዒሉ፣ ናብ ህንጻ ናብ ልምዓት እንሆ ነቒሉ። ኣውራሲ ተሓበን ስዉእ ናይ ትማሊ፣ ምዕራፉ ረኺቡ ጉዕዞ ናይ ዶብ ገድሊ፣ ይብለካ ኣሎ መሪሕ ቅሰነለይ ቅሰን፣ ዋርሳይ ይከኣሎ ጅግና ሓላው ወሰን፣ ቅሰን ቅሰን። ዘለኣለማዊ ዝኽሪ ንሰማእታት ኤርትራ፣ ዓወት ንሓፋሽ። መንፈስካ ቃላትካ ኣይሃሰሰን ጻዕዳ ልብኻ። ንዓንዶ ረኣዮም ሰብ ደምካ ዓቢዶም ጨርቆም ደርብዮም ኣንታ ሎሚ እንዶ። ቃላቱ ብምስጢር መጽሓፍ ዘይተነበ፣ መስዋእቲ ዝሃርፍ ክሓልፍ ዝትንበ፣ ምራቕ ከይወሓጠ ቃላት ከየድገመ፣ ክስዋእ እየ ዝብል እናደጋገመ፣ ክንድዚ ዝሃርፎ እንታይ ሕልፊ ኣለዎ? ከይተወላወለ ትንፋስ ዝምጠዎ እንታይ ግድሎ እዩ ኣብ ውሽጢ መቓብር ሓመድ ዝተደብነ እኳ ብዘይንቡር? እንታይ ግድሎ እዩ ኣብ ውሽጢ መቓብር ሓመድ ዝተደብነ እኳ ብዘይንቡር? እቲ ስዉእ ግን ድማ ዘይሞተ፣ እቲ ምቕሉል ልዕለይ ዝተሓተ፣ እቲ ስዉእ ግን ድማ ዘይሞተ፣ እቲ ምቕሉል ልዕለይ ዝተሓተ። ኮንዶ ነይርዎዩ ልቡ ዝዓቖሮ፣ ንበይኑ ዝፈልጦ ውሽጡ ዝነገሮ፣ ምንባር ከይበሃገ ክሓልፍ ትንፋሱ፣ መንኡ ነጊርዎ ክስዋእ ነጊሱ? ቅንጣት ከይትረፍሕ እንስሳ ቢልዎ፣ ቅድሚ እቲ መስዋእቱ ተለማሚድዎ። ግዲ ፈልጥ ነይሩ ከም ዘለዎ ክብሪ፣ ገለስ ነይርዎዩ ኣብ ውሽጡ ነጋሪ። ግዲ ይፈልጥ ነይሩ ከም ዘለዎ ክብሪ፣ ገለስ ነይርዎዩ ኣብ ውሽጡ ነጋሪ። እቲ ስዉእ ግን ድማ ዘይሞተ፣ እቲ ምቕሉል ልዕለይ ዝተሓተ፣ እቲ ስዉእ ግን ድማ ዘይሞተ፣ እቲ ምቕሉል ልዕለይ ዝተሓተ። ሕራይ፣ ከመይ ኣሎ መደብና? እምበኣርከስ ሕጂ ድማ ግጥሚ ብመምህር፣ መምህር መን? መምህር ዜናዊ ግጥሚ ክቐርበልና እዩ። ሰናይ ምክትታል። ምናልባት ነቲ መዓልቲ ይኸውን እዩ ኢለ ኣብዚ ሓጻር ዝገበርኩዋ ስለ ዝኾነ፣ ንእሽተይ ተዓገሱኒ፣ ኣይትሓዙለይ። ኣጸብቕ ኣቢለ ካሊእ ግዜ ክሕሰኩም እየ። ሕራይ እምበኣር፣ ልሳን ቃል ማሕላ፣ ብልሒ ልቦናኻ ደረት ዝተሳእኖ፣ ህላዌኻ ዘጥፍእ ድነ ሞት ይዓስሎ፣ ጸሓይና ዘብረካ ጋሊካ ኣዕራርቦ፣ ትብዓት ዕላማኻ ታሪኽ ንኽዝኖ። ጸዋሪ ሕሰም ኣብ ሰጣሕ ጎላጉል፣ ኣብ ርሱን ሑጻ ረመጽ ኮይኑ ዘቃጽል፣ ተሪር ኩርባ ዓቐብ ኪንዮቲ ጸዳፍ ገደል፣ ጅግና ዘስመየካ ንህዝብኻ ምግዳል። ልዕሊ ኩሉ፣ ሶሪ፣ ንሃገር ልዕሊ ኩሉ መድሕና ዝኾንካ፣ ሓጊ ፍረ ጻማ ሰነድ እዩ ምስክርካ፣ ትንፋስ ብምሃብ ትንፋስ ዝሰዃዕካ፣ መሬት ለሚዑ ዓስቢ ዓጽመ ስጋኻ። ክታም ቃል ማሕላኻ ኪዳንካ መስዋእቲ፣ እምቢ ንባርነት ኢልካ ዝቐበርካ ዓመጽቲ፣ ምሁር ሓረስታዩ ንዕላማኻ ይዝቲ፣ ጽሑፍ ቀለም ዘንበርካ መጻኢና ኣንፋቲ። ወሊድካ ወራሲ ዘይዕብር ተልእኾኻ፣ እምንቶ ሎባኻ ሚስጥራት ጉዕዞኻ፣ ዘየፍረየ ፍረ ዘርኢ እቲ ሓድጊ ሕልናኻ፣ ኣብ ብልሒ ዓሪድካ ስቓይ ዝደሃካ። ሞባእዛ መሬት መንፈስካ ይእምት፣ ዝተፈለየና ብስጋ ንፍቕርኻ ከይንሓትት፣ ዝዓተርካ ባና ብርሃን ብድሎ ትምክት፣ ብጅግንነት ትስየፍ ተረገጠ ክትከፍት። ዳሕራይከ እወ ዳሕራይ፣ ሃገግ በለ እወ ዕጣን ንኽብሪ ዋዜማ፣ ጥዋፍ በሪሁ ተደሲቑ መሰንቆ በገና፣ ውዳሴ ሕልፈቱ ከነዕርገሉ ብዜማ፣ ብጸናጽል ሽብሸባ ማህሌቱ ዝዛዝማ። ካህን ዓለሙ ቤት እምነት ጸሎቱ፣ ኣማኒ ሸኹ ንሰላት ዱዓ ምሕታቱ፣ ብስኒት ጸልዩ ማዕጾ ሰማይ ከፊቱ፣ ፈጣሪ ተቐበሎም ሂቡ ህያብ ዕንጋሎቱ። እሞ ከምዚ እንተኾይኑ፣ መገዱ ብርሃንዩ ሓቂ ዘየጥፍእ፣ ጻድቕ ሰማይዩ ወትሩ ዘይሓጥእ፣ ክመዝን ሕልናና ሕጂ እወ ተዝመጽእ፣ ምርኣዮ ዘርኡ ዓምቢቡ ፍሪኡ ክምግብ። የቐንየለይ። እምበኣርከስ ሕጂ ድማ ከምቲ ኩላህና ንፈልጦ ናጽነት ምምጻእ ብዙሕ መሪር ዝኾነ ቃልሲ እዩ ተሓሊፉ። ኩላህና ድማ ነቲ ጫፍ ጫፍ እምበር ኩሉ ጥዑይ ጌርና ኣይንፈልጦን ኢና። እምበኣርከስ ሕጂ ድማ ብተጋደልቲ ኣርካናታትና ኣብ ቃልሲ ዝተኻየደ ኩሉ መሪር ነገራት ከዕላና እየን። ብጽሞና ንከታተል። ሪሞት ጌርካ ዝምለስ እንተትኸውን እየ ዝብል ኣነ። ኣብ ህዝባዊ ግንባርሲ ሪሞት ነይሩ እንተዝኸውን ዝሓለፈ ቃልሲ ንዓኹም እንታይ ምኾነ፣ ንዓና ኸኣ እንታይ መትከለና ማለት እዩ፣ ነቶም ዝነበረ ማለት እዩ። ሓቀኛ ኤርትራ ኸኣ ኣብኡ ምርኣኹማ ነይርኩም ማለት እዩ። እስኹም ከ ነቶም ምዕባይኩም ድዮም ምንኣስኩም ድዮም ዝግበር እንታይ ለውባ ከተሕልፉ ትኽእሉ? ኣብዚ ሕጂ ዝነበረ ኣብ ንእስነትካ ብረት ተሸኪምካ፣ ምስ ባህሪ ተጋጭኻ፣ ምስ ጸላኢ ተጋጭኻ፣ ከቢድ መሪርን መስዋእትን ሓሊፍካ ዝመጸ ቀሊል ኣይኮነን ክዝክሮ ከለኻ። መሶትና ገዲፍናዮም መጺና። ብድሕሪኡ እውን ኣብ ናይ ወራር ወያነ እውን ገዲፍናዮም መጺና። ነዚ ክንግደፍ ከሎ ግን ነዚ ሓንቲ ሃገር ከይትፍርከሸና፣ ከይትቁርመመና፣ ብሓያላት ከኣ ከይትርገጸና ንሕና ውሉድ ወለዶና ማህጸንና ዘወፈና ጀጋኑ ኣዴታት፣ እስኽን ከኣ ተካእትና፣ እስኹም ተካእትና ስለ ዝኾንኩም፣ ነዛ ፍረ ሃገር ዝኾነት ኤርትራ ከመይ ጌርና ክንዕቅባ ንኽእል? መስዋእቲ ቀሊል ኣይኮነን። ክፍለየካ ከሎ ሓደ ሰብ ብንብዓት እውን ክትገልጾ ኣይትኽእልን ኢኻ። እንታይ ደኣ ብግብሪ ኣብ መሬት ነቲ ሓደረኦም ተሸኪምና ካብ ዝኾነ ይኹን ናጻ ክንገብራ ንኽእል ንኤርትራ ማለት እዩ። ኤርትራ ካብ ወገን፣ ካብ ስስዐ፣ ካብ ንዓይ ምባል ኣቢልና ነንሕድሕድና ተፋቒርና ንሓንቲ ሃገርና ከነደሊ ክንክእል ኣለና። ምክብባር ልዕሊ ኩሉ። እዚ ስእልካ ናይ ቀደም ዝነበረ ዘይኮነስ፣ ንሕና መንእሰያት ምስ ምዕቡል ግዜ ዝተፈጠርና፣ ምስ ቴክኖሎጂ ዘለና፣ ኣውንታን ኣሉታን ንፈልጥ ስለ ዝኾንና፣ ነቲ ኣውንታ ከመይ ጌርና ኣባናን ኣብቶም ትሕቴኹም ዘለውን ከተሕልፎም ከም ትኽእሉ ንስኹም ክትመሃሩ ክትክእሉ ኣለኩም። ነንሕድሕድኩም ከዓ ክትፋቐሩ ኣለኩም። መምሃራንኩም ከዓ ከተኽብሩ ኣለኩም። ዓበይቲ ከዓ ከተኽብሩ ኣለኩም። ኣብ ዝተፈላለየ ትካላት ናይ መንግስቲ ዝግበር ከዓ ብዘይ ተጉላባነት፣ ብዘይ ናይ ክስተይ ዘመደይ ዶ ሓወይ ዶ ገለ ዝግበር ሽርሕታት ብሓቂ ብልቢ ነታ ኣደ መን እያ ትመጻኒ ደላ፣ ሓፍቲ መን እያ ትመጻኒ ደላ፣ ጓል መን እያ ትመጻኒ ደላ፣ ወዲ መን እዩ ዝመጻኒ ደሎ ኢልኩም ሓለፋ ከይገበረ ንዝኾነ ይኹን ብማዕረ ኣገልግሎት ክትህቡ ቃል እተውልና ማለት እዩ። ኣብ ዘለኹሞ ከዓ ጽቡቕ ጥራሕ ክሰርሑ ኣለኩም። ኮንፊደንስ ከዓ ክህሉ ኣለዎ፣ ዘይምትእምማን ማለት እዩ። ንዝኾነ ነገር እንተ ደኣ ሓቀኛ ኾንካ፣ ናይ ዝኾነ ይኹን ፍርሒ ገለ ኣብ ቅድሜኻ ክመጽእ የብሉን። ኣፍ ልብኻ ነፊሕካ ክትምልሰሉ ትኽእል ኢኻ። ናይ ግዜኡ፣ ናይ ዝኾነ ስሱዓት መሳርሒ ከይንኸውን፣ ብዝኾነ ከይንታለል፣ ከም መንእሰያት መጠን ቃልሲ ብኸቢድ መስዋእቲ መጺኡ። ኣብ ሳሕል ጥራሕ ዘይኮነ ኤርትራዊ ተሰዊኡ፣ ኣብ ባድመ ተሰዊኡ፣ ኣብዚ ናይ ትማልኻ ምዕባይኩም ተሰዊኦም ሃገር ከድሕኑ። እሶም ብጥይት ክምንጠሉ ከለዉ ንሕና ከብዚ እንታይ ክንገብር ኣለና? ተማሂርናስ ኣብቲ ኣሰሮምሲ ከመይ ጌርና ክንተኽል ኣለና? ሓቀኛ ኤርትራሲ ካብ ሓሶት፣ ካብ ወገነይ ወገንካ፣ ካብ ጉቦን ወዲ ጉቦን ሓራ ክትኾነሉ ኤርትራ ከመይ ጌርና ክንምስርታ ኣለና ክትብሉ ኣለኩም። ማሲ ክዝክርዎም ኣለኩም። እሶም ሓሊፎም ሃገር እንዳሓለዉ ከለዉ ንሕና ካብ ዘለናዮ እንታይ ክንገብር ኣለና? ሃገርና ንሕና ካብ በዝለሉ ንህዝብና ከመይ ጌርና ኣብቲ ዘሎ ኩነታት ሓቀኛ ምስሊ ከነስምዖ ኣለና ማለት እዩ። ሕጂስ እቲ ዝመጸ መስዋእቲ ሓዉ ዘይተሰውኦ፣ ኣቦኡ ዘይተሰውኦ ክህሉ ይክእልን እዩ። ንሕና ኸዓ ይረኣዩና እቶም ከይቀበርናዮም ዝመጻና ብፍላይ መሶትና ከቢድ መሪር እዩ ነይሩ። ጽላእኻ ሓያል እዩ ነይሩ። ህዝባዊ ግንባር ከኣ ሓያል ነይሩ። ክልተ ሓያላት ክራጸሙ ከለዉ ከቢድ ክሳራ ኢኻ ትሕልፍ። ነዚ ኩነታት እዚ ግን ህዝባዊ ግንባር ምስቲ ዓንዲ ሕቖ ዝኾነ ሓፋሽ ህዝቡ ኣብ ውሽጥን ኣብ ወጻእን ዝነበረ መስዋእቲ ከፊሉ ነዛ ሃገር እዚኣ ኣምጺእዋ። ኣብ ኣስመራ ዝነበረ ኣብ ሰዓት ጥራሕ ኣይኮነን ብረት ሒዝካ ዝጋደል ነይሩ። ኣብ ውሽጢ ከተማ ፈዳይን ተባሂሎም ዝተፈላለየ ንብረት ከምጽኡ ከለዉ ዝተረሸኑ፣ ዝተፈላለየ ኣቑሑት ከምጽኡ ከለዉ ብጸላኢ ኣብ ኣለም በቃኝ ዝጠፍኡ፣ ዝተፈላለያ ኣዴታት ማህጸነን ምእንቲ ሃገር ዘወፈያ፣ ከይወለዳ ዝመጻ፣ ኣብ ውሽጢ ኣስመራ ብጸላኢ ተረሺነን ከይወለዳ ካብ ማህጸነን ዝመኸና ኣብ ኣለም በቃኝ ዘሕለፍኦ ንመን እየን ነዛ ኤርትራ ብክልተ እግርና ንረግጻ ዘለና ማለት እዩ። እዚ ረጊጽናዮ ዘለና ደም ናይ መን ዓጽሚ ናይ መን ኣለዎ? ናይቶም ትማሊ ሓመድ ዝበልዖም ኣብ ልዕሊኡ ኮይና ንሕና ንኸይድ ስለ ዘለና ኣለናልኩም ክንብሎም ሓቀኛ ምስሊ ሒዝና ከኣ ንዓታ ናይ ጽባሕ ኤርትራ ናይ ሕጂ ከኣኒ ገልጠምጠም ደላ ክንተኽላ ሓቀኛ ምስሊ ክንሕዝ ከኣ ንዓኹም ሓለዋ እብለኩም። መቸስ ነቶም ዝሓልፉ ኣብ ዘለዎ ይቕሰኑ። ክቖስሉ እንተኾይኖም ከኣኒ ንሕና እንታይ ክንገብር ኣለና? ናይ ዘረባ ጥራሕ ዘይኮነስ ናይ ግብሪ። ብሓቂ ብዝተፈላለየ ዝኾነ ከጋጥም ይኽእል እንድዩ፣ ዝኾነ ከስምዓ ይኽእል እንድዩ። እንዴ፣ መቸስ ኣነ ክብለኩም ዝደሊ ብልቢ ተበገሱ፣ ሓቀኛ ኩኑ። ናይ ሰብ ዘረባ ከይሰማዕኩም እቲ ኣነ ክኾኖ ዝኽእል ኢልኩም ክትኮኑ ኣለኩም። ካብ ዓበይቲ ኣቦታትኩም ከኣ ትመሃሩ። ጌጋ እንድሕር ገይሮም ከኣ ብትሕትና ተረድኡ። ቀደምሲ መምሃራንናሲ ብቕድሚኦም ኣይንሓልፍና ነርና፣ ብድሕሪኦም ኢና ንሓልፍ። ማዕረ ክብረት እዩ ነይሩ። ሕጂ ግን መሰውቲ ስለ ዝኾንኩም ኩልኹም ንስኹም ምናልባት ኣብታ ብደገ ትስማዕ ቁሩብ ዘይምክብባር ኣላ እንድያ። መምህርካ ልዕሊ ነብስኻ ፍልጠት ዘቕስመካ፣ ሃገራውነት ዘልብሰካ፣ መጻኢኻ ዘውሕሰካ፣ ኣብ ዝተፈላለየ ዓውድታት ክትነጥፍ ከም ዘለካ ምክብባር የድሊ ማለት እዩ። ወደሓንኩም። ሕራይ፣ ዋ፣ ከምቲ ዝበለቶ እዩ ግን፣ ዝሰልቸወኩም ኢኹም መስለን ትመስሉ ኣለኹም። እንተሰማዕኩም፣ ሓንሳብ እንተሰማዕኩሞ ጽቡቕ እዩ ዝብል ኣረኣእያ ዘለኒ። ቃልስን መስዋእትን እዩ ዝብል። ኩሉ ግዜ መስዋእቲ ምናልባሽ ክትገልጻ ከለኻ ብፊደል ቀላል ትመስል። እዛ ሃገር እዚኣ ካብ ወለዶታት ኣትሒዛ መስዋእቲ እንዳተኸፍላ እዩ መጺኡ። ግን ተሰዊኦም ኢሉ ሕልንኡ ኣዕሪቡ ኮፍ ኣይበለን። ካብ ወለድና ኣትሒዙ ማለት እዩ። እሶም ሳላ ዘቕሰሙና፣ እሶም ሳላ ዘርገጹና ኢና ንሕና እውን ቀጺልናዮ። ንሕና እውን ከምቲ ኣቐዲምና ክንገልጸልኩም ዝጸናሕና፣ እዋ፣ ዕድሜናሲ ንኸምኡ ዝበቅዕ ኣይኮነን። ሃገር ግን ከባድ እያ። ኩሉ ግዜ ብዘይ ሃገር ክብረት የለን። ንባዕሉ እዚ ሬሳ ኣብ ደገ ሞይቱ ድመጽእ ደሎ ከማን ዓዱ መጺኡ ድቕበር ዘሎ። እንተዘይትህሉ እዛ ሃገር እዚኣ፣ እንተዘይነውሕሳ እዛ ሃገር እዚኣ፣ ምመጸ ድዩ ንዓዱ? ስለዚ መስዋእቲ ክንብል ከለና ስለ ፍረ ደይኮነ ስለ ብግብሪ ክንክተሎ ክንክእል ኣለና። ኣብ ሰውራ ኤርትራ መሪር መስዋእቲ እዩ ተኸፊሉ። ኣእላፍ ኣእላፋት እዩ። ብግብሪ ከኣ ምስኦም ኔርና ስለ ዝመጻና። ብኣጋጣሚ ኣነን ዘውድን ካብቲ ሓይልታት ተፈሊና ኣይንፈልጥን ኢና። ከምኣ ኢልና ኢና ናጽነት ኣምጺእናያ። የኹርዓና ከኣ። ንሕና እውን ነቶም ዝተሰውኡ ኣለናልኩም ክንቅጽሎ ኢና ኢልና ኢና መጺእና። ናይ መዓልቲ ሕቶ ስለ ዝኾነ ግን ኣቲና። ኣቲና እውን ኢድና ኣይንህብን ኢና። እዛ ሃገር እዚኣ እንተዘየልያ ኩላትና የለና። ኣለናልኪ በሉ። ምኽንያቱ ካብ ወለዶታት እንዳቐጸለ ዝጸንሐ ስለ ዝኾነ፣ ሕጂ እውን እዞም ደቀይ ኣባኹም እያ። ዘሎ እኳ እንተዘይሃለወ፣ ግን ሃገርካ ክትህሉ እንተኾይና፣ ከምታ ቤትካ ማለት እዩ። ኣብ ስድራኹም፣ ኣብታ ቤትካ እትለግሳ ሃገራውነት። ሃገረይ ምሰልካ፣ ገዛይ ምሰልካ ዓደይ፣ ዓደይ ምሰልካ ከኣ ሃገረይ እያ። ኣለናልኪ ከኣ በልዋ ነዛ ዓዲ እዚኣ። በርከ እንዳተወራረሰ እዩ ዝኸይድ። ብርግጽ ከም ዝህሉ፣ ከም ዝኸውን ርግጸኛ እየ። ናይ መን እሞ ክትወስዱ? ናይ መን ክትወስዱ ኢሎሞ ክሓስብ። ስለዚ ወለዶታት ክቕጽል እንተኾይኑ ኣለናልኪ ክትብሉ ኣለኩም። ልክዕ ነቶም ቀዳሞት ዋርሳይ ይኹኑ ይከኣሎ ሃፋ ናቶም ኣብ ሕቖና ኣሎ በሉ። ኣቕስኑና ከኣ ንስኹም። ምኽንያቱ ወለዶታት ከምኡ ኢሉ እዩ ዝቕጽል። ክንድቲ ዝፍክሩ ይፈክርዎ፣ ክንድኡ እውን ኣለና በሉ። ስለዚ መስዋእቲ ቀሊል ኣይኮነን። እቲ ሕድሪ ግን ኩሉ ግዜ ብግብሪ ንሕና እውን ዋርሳይ ኢና፣ ወለዶታትና ክንቅጽል ኢና ዝብል ኒሕ ክህሉ ኣለዎ። ከም ዝህሉ ከኣ ርግጸኛ እየ። ስለዚ መስዋእቲ ቀሊል ኣይተኸፍለን። ሕጂ እውን ኣሎ ኢለ ኣይኮንኩን፣ ግን ሃገር ክትህሉ እንተኾይና መንእሰይ ክህሉ ኣለዎ። መንእሰይ ክህሉ እንተኾይኑ ከኣ ኣለኹ ክብል ክኽእል ኣለዎ። ብትምህርቱ ስልጡን ክኸውን ኣለዎ። እቲ እዋን ስልጡን ስለ ዝኾነ ትርእይዎ ዘለኹም። ንሕና ግዳ ብደንቆሮታትና ዝተሰለፍናዮ። እቲ እዋን እዋን ምዕባለ እዩ። ማዕረ ማዕሪኡ ከኣ ክትከዱን ክትወርሱን ክትሃንጹን ይላቦ። የቐንየለይ። የቐንየልና ጀጋኑ ኣዴታትና። እምበኣርከስ እዚ ክብላና ዝጸንሓ ቀሊል ዘረባ ኣይኮነን፣ ኣብ ግብሪ ክነተግብሮ ድማ ይግባእ እዩ። ሕጂ ቀሪብናልኩም ዘለና ድማ ግጥሚ ብንእሽተይ ሓፍትና ተምሃሪት ካንደስ እዩ። ናብታ ግጥሚ ከብለኩም እየ። መስሓሊት። ህዝባዊ ሰራዊት ሰራሒ መስተንክር፣ ጸላኢ ክፍክር መሊሱ ዝንድር፣ ናደው እዝ ይመስክር። ምእንታኺ ዓደይ ምእንታኺ፣ ስርሒት ከዳዲ መጻወድያ በዓል ሽዱሽተ ክንፊ፣ ቀለቤታዊ መጥቃዕቲ ደምሳሲ ረቂቕ መጽናዕቲ። ኣብ ሓደገኛ መቀራቕሮ ሓደጋ ንዓማጺ፣ ብድሆ ንምዝዛም ክንፈ መጻወድያ፣ ብድሆ ቅድድም ንመስዋዕቲ ክረምሊን ዘናወጸ ድንቂ መጥቃዕቲ። ምእንታኺ ዓደይ ምእንታኺ፣ መዳርግቲ ኣልቦ መስዋዕቲ። ተዛረብ ኣምባ ኣርሃጺት፣ ዓቐብ ሩባ ጠልቀስ፣ ውጉእ ዓጽመ ስግኡ ኣብ መሬት ክጉሰስ፣ ኲናት ከም ሕሉፎት ክድገስ። እንተ ዝነግሩ ጎቦታት ሮረት፣ ሩባ ሕዳይ፣ ውዕሎ ሰማእታት ሃገረይ። እንተ ዝምስክሩ መጓዕ ማዕሚደ፣ ብጽምኢ ማይ ጅግና እናወደቐ። እንታይ ምበሉ ሰሜናዊ ባሕሪ ምብራቕ ኣፍዓበት ጫፍ ኣድህሮ ህዝባዊ ሰራዊት ብሓዊ ይቁሎ። ዝነበረ ደሃይ ይንገር መንጎ ዓላገት ሽክናብን ኣብ ሕቑፎኻ ዘለዉ ሰማእታት ኣቦን ውሉድን መስክር ዛዛሚ ኲናት ከትሪ ስልኳ መጻወድያ ኣፍዓበት ከረን ደምሳሲ ወፍሪ ክሳድ መስሓሊት ሓርነት ኤርትራ ዘጉልሐ ስርሒት ሓበራዊ ራእይ ብዘይ ነጋሪ ደም ሓርበኛታት ንናጽነት ክዛሪ። ምእንታኺ'ዩ ዓደይ ምእንታኺ ውጉእ ክዋጋእ ሩባ ሂካኖ ክናወጽ ጥምጥም ተሓዋወስ ቆጓይ ርብርብ ምሕናቕ ጎረሮ ጸላኢ ሰብ ምስ ሓጺን ክጋጠም ኣይጥሓል መስክሪ። ምእንታኺ እሞ ዓደይ ምእንታኺ ንኽብርና ዝወደቐ ኮኾብ ብኽብሪ ይለዓል ስሙ። ዓደይ ስዉእኪ ደሙ ዓሪጉ ርትዒ ጸዊዑ ጉዕዞ ዓመጽ ዓለም ኣብ መትከል መስዋእቱ ርዒሙ ሃገረይ ዝበለ እወ ሃገረይ ዝበለ ይንገስ ኣብ መንበረ ንግስነቱ። ምእንታኺ'ዩ ዓደይ ምእንታኺ ውሉድኪ ወዲቑ ዘይተደግመ እኳ መስተንክር ውዕልኡ ዕላማ ዝቕድም ንሃገርን ህዝብን ምህላዉ ኮንቱ ብዘይ ዘውድን ክብርን። እቲ ስዉእ ህይወቱ ከፊሉ ህይወተይ ዘድሓነ ብትንፋስ ንእስነቱ ከዊልለይ ድነ። እወ እቲ ስዉእ ጓሓሊ ታሪኸይ ጽባቐ መንነተይ ምስጢራዊ ሓድነት ዜግነተይ ዘውረሰኒ ውርሻ ምድሪ ባሕረይ ነዛ ሃገረ ደም ሃገረይ ብደም ምሕጻር እዩ ዕረፍተይ። ኤርትራ እዩ ደመይ ህዝባዊ ግንባር እዩ መትነይ ሻዕብያ እዩ ወነይ ንዘልኣለም ሻዕብያ። ኣታ ወትሩ ህልው እዩ ዘይርሳዕ ስሙ። የቐንየልና ተምሃሪት ከንደስ። ሕራይ፣ ሕጂ እምበኣር ብተምሃሮ ቤት ትምህርቲ ደንደን፣ ማለት ምልክት ቋንቋ ጽሙማን ዝተምሃሩ፣ ከምኡ እውን ጽሙማን መዝሙር ቅሰኑ ሰማእታትና ብመምህር ቢንያም ዝተዳለወት ክቐርበልና እዩ። ናብታ መዝሙር ከብለኩም። ሕራይ፣ ካብዚ ብምቕጻል ድማ ሰሪዕናዮ ዘለና መደብ ደርፊ ብሄልባና ዮሃንስ ጅግና ሓሊፉ ትብል ክትከውን እያ። ካብኣ ብምቕጻል ድማ ምኽርን ማዕዳን ብጀጋኑ ኣዴታትና ክወሃበና እዩ። ሰናይ ምክትታል። ሓሊፋ፣ ሓሊፋ፣ ሓሊፉ ኣብ ልቢ ሃገር ስሙና ጽሒፉ፣ ዘይድገም ታሪኽ ኣትሪፉ፣ ሓሊፉ፣ ሓሊፉ፣ ጅግና ሓሊፉ። መሪኢኹም ከምኡ ንሞት ዝወፈረ፣ ሃገር ክቐጽል ዕድሚኡ ዘሕጸረ፣ ጻማ ውልቁ ከይሓሰበ ከይተጸባጸበ፣ መሪኢኹም ከምኡ ኣሰር ዝሰዓበ፣ መሪኢኹም ከምኡ ኣሰር ዝሰዓበ፣ መሪኢኹም ከምኡ ኣሰር ዝሰዓበ። ኣሽንኳይ ንዝሓልፍ ዋላ እውን ንመጻኢ፣ ከምኡ ጅግና ዓለም ኮቶ ነይትርኢ። ደረት ዓቐን ከኣልነቱ፣ ደረት ስፍሓት ጽንዓቱ፣ ብናይ ሰብ ሰብ ዓቕሚ ኣይብጻሕን ጅግንነቱ። ሓሊፋ፣ ሓሊፋ፣ ሓሊፉ በዓል መትከል ኣብ ሕቶ ሃገር ከይበለ ሰንከልከል። ሓሊፉ ጅግናዊ ሓሊፉ ሕልምያታቱ ኣብጺሑ ምዕራፉ፣ ኣብጺሑ ምዕራፉ፣ ኣብጺሑ ምዕራፉ፣ ኣብጺሑ ምዕራፉ። ቆልዓስ እንታይ ጌራ ንመስለኩም? ኣባለይ እያ። ሰላም ክብላ ኢለ ተመጻኹስ፣ ኣነ ሙስሊም ኣይብል ክርስትያን ኣይብል ንኹሉ ማዕረ እየ ዝፈልጥ። ንዓይ ሰላም ኢላሃንስ ነቲ ምሳይ ነበረ ወዲ ሰላም ምባል ኣብያቶ። እንቶም ክዳ ሰላም ቤት ብልዮ ኣለኹ ሲ ሃይማኖተይ ኣይፍቅደልይን እዩ። በየን ድመጽእ ሃይማኖት እዩ ዝኸይል ኣነ። እሞ ሃይማኖተይ፣ ዋእ፣ ትሒት ዲኺ ኢለ ተቋይቆያ። ሓዊ ኣለኪ ዶ? እወ። ኣቦ ኣለኪ ዶ? እወ። ክትምርዓዊ ኢኺ ሰብኣይ? እወ። ነዞም ከ ሰላም ትብልዮም ዶ? እወ። ቢልካ ድመጽእ ስምዒት እንታይ ኣሎ ኢለያ። ሓንጎል ጥራሕ እዩ ስኺ ኢለያ። ነቲ ከምኡ ዝነገረኪ ሰብ ትቃወምዮ ብመትከል። ሰብ ሰብ እዩ። ኣነ ሰላም ኢለ ዝመጻኒ ስምዒት እንታይ ኣሎ? ስለ ዘይሰርሕ፣ ተንበርካኽነት፣ ሰብ ከይትኸውን፣ ነንሕድና ከይንፋቶ ዝገበር ዘሎ እዩ። ኣብ መንጎ ሕጂ ገለ ገለ ናይ ሃይማኖታት ከኣ ኣሎ። ክንቃወሞ ንክእል ኣለና። የሕዋት ኢና ንሕና። ኣብ ሓደ ጉድጓድ ተቐቢርና መጺና። ብሓደ በሊዕና ሰቲና፣ ኣስላማይ ክስታናይ ከይበልና ተዋሲብና መጺና። እዚ ረሳሕ ሕብረተሰብ ዝጸንሓና ግን በኪሉና። ንሕና ነጻ ክንከውን ከኣ ንስኹም ዞም ደቀይ ካብዚ ከምዚ ከምዚ ነጻ ክትኮኑ ኣለኩም። መጻኢት ኤርትራስ ካብዚ ከምዚታት ሓራ ክትከውን ምእንትን የሕዋት ኮንኩም ኢድን ጓንትን ተሓሒዝኩም ንዘሎ ኩነታት ብመትከል ክትምክትዎ ክትቃወሙ ክትክእሉ ኣለኩም። ዘየድሊ ክትሰምዑ ከለኹም ኣንጻር ሃገር ብፍላይ ኣትሪርኩም ክትቃወሙ ክእሉ ኣለኩም። ኣብ ቤት ትምህርትኩም ሕጉሳት ኮንኩም ክትኣትዉ ኣለኩም። እንዳ ናይ ኣዋልድ ዶ ናይ ኣወዳት ዶ ዝበሃል ተሪፉ ፍልጠት ከመይ ጌርና ንቐስም? ንሕና ሰብ ኮይና ሰብ ክንከውን ምእንትን መሳርሒ ናይ ሰባት ከይንኸውን፣ ሃገርና ከመይ ጌርና ከም ትምዕብል፣ ነቶም ድሕሬና ድመጹ ከመይ ጌርና ክንምህሮም ከም ንኽእል በሉ። ንሕና ኦሮማይ ሕጂ ዓቢና እንዲና፣ ዝኾነ እንተለና ኣለና፣ ተደሊና ከኣ ንዓኹም ጽቡቕ ነውርሰኩም ማለት እዩ። ካብዚኣ ተበጊስኩም ከኣ ሕድሪ ብጾትኩም፣ ሕድሪ ኣቦታትኩም፣ ሕድሪ ኣሕዋትኩም ንተሓቱ ከኣ ዝያዳ ክትምህሩ፣ ዝያዳ ከኣ መማህራንኩም ኣኽቢርኩም፣ ፍልጠቶም ከመይ ጌርኩም መዝሚዝኩም ኣብ ረብሓኩም ከተውዕሉ፣ እቲ ንዓኹም ዘየድልየኩም ግን ክትጉሕፍዎ ኣለኩም። ስለምንታይ ምዕራባውያን መሳርሒ ናቶም ክንኮኖም? ዝተቐደደ ክዳን ንመጽእ፣ ዝበለየ ታይ ትመጽእ፣ ኣፍ ልብኻ ከፊትካ ትኸይድ። እንታይ እዩ እዚ? ንዓና ዝኸውን ኣይኮነን፣ ባህልና ኣይኮነን። ባህልና ክብሪ ጓል ኣንስተይቲ ፍሉጥ፣ ክብሪ ወዲ ተባዕታይ ፍሉጥ፣ ኣከዳድናና ፍሉጥ ክኸውን፣ ባህልና ክዕቀብ እንተኾይኑ ከኣ ሓደ ከምዚ እዩ። ኣነ ኣብ ሜዳ እንታይ ተማሂረ መስለኩም? ህንድሲ ብናይ እንግሊዝ ወራር ባህላ ረሲዓ ነይራ። ኩሉ እቲ ሕማቕ ነገር ኣብቲ ባህሊ ኣብ ህንዲ ወሪሱ። 100 ዓመት ባህላዊ ወራር ገይሮም ባህሎም መሊሶሞ። ህንዲ ኣብ ዝኸደ ከይዱ ሕጂ ኣብ ኣከዳድንኡ ኣይቅይርን እዩ። ንሕናኸ? ስለምንታይ ኢና ስእሊ ናይ ካልኦት ኮይና ንነብር? ናቶም ንሕና ሰብ እንዲና። ንመጻኢኻ ክትኽብር እንድሕር ኮንካ፣ መጀመርያ ክብረትካ ኢኻ ትሕሉ። ኣብ ዝኾነ ጓል ይኹን ወዲ ይኹን ንዝኾነ ክዳፋፋእ የብሉን። እታ ናይ መጨረሻ ናትካ፣ እታ ናይ መጨረሻ ናቱን ክትጸንሑ እንድሕር ኮንኩም፣ መትከል ክትረግጹ ኣለኩም። ማቃ ክብርኽን ክትሕልዋ ኣለክን። ብፍላይ ደቂ ኣንስትዮ መሳርሒ ናይ ዝኾነ ሰባት ከይትኾና፣ ዝኾነ ሰብ ክጻወተልክን ከም ዘይብሉ፣ እስኹም ከኣ እዞም ኣወዳት ከኣ ክትሓልዩን ክትከላኸሉን ክትክእሉ ኣለኩም። ግዝያዊ ክስታያት ከጥቅዓኩም ከም ዘይብሉ፣ ኣብ ዝኾነ ይኹን ኣጆኹም ኣይትሕመቑ። ኣብ ዓወት የራኽበና። ሳዋ መጺና ንመጻኩም ደሓን ጥራሕ ንፍዑ። ሕራይ፣ ከምቲ ክትገልጾ ዝጸንሐት እንድዩ፣ እቶም ንሳዋ ትኸዱ ብሰላም ኪዱ። ኩሎም ኣብኡ ኣብቲ ሳዋ ካብ ብዙሕ ከባቢታት ዝተፈላለየ ሃይማኖታት፣ ማለትሲ እስላምን ክርስትያንን ክንራኸብ ኢና። ኣብኡ ግን ክንወራረስ ደኣ ይግብኣና። ክንተሓላለ፣ ክንወራረስ፣ ነቲ ዘምጻና ዕላማ ትምህርቲ እያ። ንትምህርቲ ከኣ ብዘለና ዓቕሚ ክንጽዕር ክንክእል ከም ዘለና። ምምጻእ ጥራይ ኣይኮነን። ኣምጽኤ ኢልካ ጥራይ ደይኮነስ፣ እንተዘየምጺኻ እውን ዋላ ሓንቲ ክሽገር የብልካን። ኣይትሸርሸሩ። ብመጀመርታ ነቲ ትገብርዎ ፈተና ሓንጎልኩም ኣይትሸርሽርዎ። ብግቡእ ተኸታቲልኩም ነጥብኹም ሒዝኩም ትመጹ ግበርኩም። ኣብኡ ኸኣ እተን ደቂ ኣንስትዮ፣ ጓል ኣንስተይቲ ኣብ ዝደላ ትኹን ኣብቲ ብዘየገድስ ክትሕተት ንቡር እዩ። ተሓቲታ ኣብ ዘየድልያ ክትኣቱ ግቡእ ኣይኮነን። እምቢ ምባል ገበን ኣይኮነን። ኣነ በዚ ኣጋጣሚ ብዙሕ ኮሚታት እዩ ዘጋጥም፣ ብዙሕ ጠኒሰን እውን ይመጻ እየን። ትሰምዕዎ ኢኹም፣ ትርእዩ ኢኹም። ስለዚ እምቢ ገበን ስለ ዘይኮነ፣ ምስ ዝምልከተካ ሰብ፣ ምስቲ ንዓኻ ዝመስል ዝበልካዮ ጥራይ ኢኻ ዓርኪ ዲኽን ትብልኦ ዋላ መርዓ ክትገብራ ትኽእላ ኢኽን። ሓላፊ ስለ ዝኾነ ወይ ድማ ወዲ ገዛውተይ ስለ ዝኾነ ከምዚ ስለ ዝበለኒ ዝብል ድሑር ዝኾነ ኣተሓሳስባ ገዲፍክን ብጽንዓት ክትምክትኦ እየ ኣነ ዝላቦ። ካልእ ነዚ ሃይማኖታት ይኹን ማስትሺ ንበሎ ሺሻ፣ ኣረቂ ንበሎ ቢራ ይዝውተር እዩ። ዘይረአ ኣይኮነን። ኣብዞም ተምሃሮ ሃይ ስኩል ይረአ እዩ። ፋይዳ ይብሉን። እዞም ነዚ ዕላማታት ገይሮም ናባኹም ዝዝርግሕዎ ዘለዉ በኮንቶ ትምህርትኹም ተኸታቲልኩም ናብቲ ዝደልይዎ ዕላማ ምእታን ከይትበጽሑ ዝግበር ዘሎ እዩ። ስለዚ ንሕና ነቒሕና ምስ ምሳና ዘሎ እንድሕር ደኣ ዝጋገ ሃልዩ ኮይኑ እንታይ ገደሸኒ ነወግዳ። ብጻይካ እዩ፣ ሓውኻ እዩ። እሱ እንተበሊሑ ክትበልሕ ኢኻ፣ እሱ እንተደኺሙ ኸኣ ክትደክም ምዃንካ ክንፈልጥ ይግብኣና። ስለዚ ወልፍታት ብፍላይ ወጊድ ምባል ልምድን ባህልን ይሕደረና። ምኽንያቱ እንዳተኣራረምካ እዩ። እዚ ዕድመ እዚ እንዳተኣራረምካ ኢኻ ናብቲ ትደልዮ ሽቶ ትበጽሕ እምበር፣ እንታይ ገደሸኒ ኢልካ እንድሕር ደኣ ሸለል ኢልካዮ፣ ዋላ መምህር እኮ ክጋገ ክእል እዩ። ዋላ ሓላፊኻ ክጋገ ክእል እዩ። ስለዚ ተጋጊኻ ናይ ምባል ልምዲ ይሕደረና። የቐንየልና። ብኻልእ የራኽበና። ሕራይ እምበኣር መደብና ናብ ምዝዛምና ገጽና ኢና ንኸይድ ዘለና። ቅድሚኡ ግን ደርፊ ብቢንያም ከምኡውን ሳምሶም ዝኽሪ ትብል ክትቀርበልና እያ፣ ናብኣ ከብለኩም እየ። ንብዓት ሓበን ከይነቐጸ፣ ሓወልቲ እያታት ከይተሃንጸ፣ ኣርኪብካ ዶ እታ ንኡሶም፣ ኣርኪብካ ዶ ኣሰሮም። ንብዓት ሓበን ከይነቐጸ፣ ሓወልቲ እያታት ከይተሃንጸ። ኣርኪብካ ዶ እታ ንኡሶም፣ ኣርኪብካ ዶ ኣሰሮም። መዝሙር የዕዋፍና ሰመረ፣ ንህቢ መረድና ኾለለ። መዝሙር የዕዋፍና ሰመረ፣ ንህቢ መረድና ኾለለ። ሰዊት ምስ ከደ ነግራት፣ ሞትካ ሕሻታ ንሕምቀት። ንእሶም ንእሶም መዘና ዓብዮም፣ ዝባን መቓብርካ ዝሕልሕል ኣይበለን። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ዝኽሪ ገረብ ተኺልካሉ፣ ዝኽሪ ቀንዴል ኣብሪካሉ። ዝኽሪ ገረብ ተኺልካሉ፣ ዝኽሪ ቀንዴል ኣብሪካሉ። መርሃው ተርክበ ደሞ ኢሉ፣ ሰላም ሂቡዩ ነቒሉ። ንእሶም ንእሶም መዘና ዓብዮም፣ ዝባን መቓብርካ ዝሕልሕል ኣይበለን። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ንብዓት ሓበን ከይነቐጸ፣ ሓወልቲ እያታት ከይተሃንጸ። ኣርኪብካ ዶ እታ ንኡሶም፣ ኣርኪብካ ዶ ኣሰሮም። ንብዓት ሓበን ከይነቐጸ፣ ሓወልቲ እያታት ከይተሃንጸ። ኣርኪብካ ዶ እታ ንኡሶም፣ ኣርኪብካ ዶ ኣሰሮም። ዝኽሪ ገረብ ተኺልካሉ፣ ዝኽሪ ቀንዴል ኣብሪኻሉ። ዝኽሪ ገረብ ተኺልካሉ፣ ዝኽሪ ቀንዴል ኣብሪኻሉ። መርሃይ ተርክቦ ደሞ ኢሉ፣ ሰላም ሂቡኒ ነቒሉ። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ዓቢ ጥልመት ተጋሊሁ፣ ደምካ ሓቅታት ኣብሪሁ። ዓቢ ጥልመት ተጋሊሁ፣ ደምካ ሓቅታት ኣብሪሁ። ተኽለይ ኣብ ውሽጠይ ኣለኻ፣ መዓሙቕ ልበይ መቓብርካ። ንብዓት ሓበን ከይነቐጸ፣ ሓወልቲ እያታት ከይተሃንጸ። ኣርኪብካ ዶ እታ ንኡሶም፣ ኣርኪብካ ዶ ኣሰሮም። ንብዓት ሓበን ከይነቐጸ፣ ሓወልቲ እያታት ከይተሃንጸ። ኣርኪብካ ዶ እታ ንኡሶም፣ ኣርኪብካ ዶ ኣሰሮም። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ንእሶም ንእሶም መዘና ዓብዮም፣ ዝባን መቓብርካስ ዝሕልሕል ኣይበለን። ሕራይ የቐንየልና። እምበኣርከስ ሕጂ ድማ ግጥሚ ናይ ትግረ ብዓሻ ዑስማን ክትመጸና እያ፣ ናብኣ ከብለኩም እየ። ኣነ እኮ ጎረቤት ናይዚ ቤት ትምህርቲ ስለ ዝኾንኩም፣ ደሃይኩም ሰሚዐ እየ ኣብዚኣ ሕውስ ክብል ደልየ፣ ነብሰይ ምግባር ኣብይኒ እሞ ንእሽተይ። ሕራይ። ሕራይ። ምን ለሐሜኒ ዲብ ሰሩር ከልብለነ ጀህለት። ምንዲ ጣልል ለሖጀ ብዬ ወሰፍለል ከም ሕርመት። ፈታይ በዲር ረጉዙ ወቃጥፎ እግሉ ወጂበት። ልትባልሖ እሉ ምን ተዋብ ገዱድ ልብሎ በክረት። ሽምበር እሎም ወአስተሃላ ለጻንሕና ዲብ ዓዳት። ዘፈን ወለሄቦሁ እንደ ትካተል እማት። እሎም በልስ ምን እምብልዲ ወሳደድናሁ ለጻራት ወካሬናሁ እሳርና ምን ላቀስን ለመርባት ምናታ ኢልትዓረ ለፈኮም፣ ኢልትዓረ ለፈኮም ጾረ ክቡድ ፊናሆም ቃልየት ለቃለ ዐውላ ደውለት ሕሽም ሰለም አምጻ ምናቶም ህያብ ናዮም አምሱላ ዐውል ደሞም ወዓጭሞም እት አልባብነ ህለው እት ደምነ ተንክሮው እት አስራር እቦም ልርኤ ዕንታትና እት ክል በልሸም ናይ አስራር እብ አርሓትና ንሐስበስቦም እት ክል አመት ወሽብር አማነቶም ኢነጥለል ዲመ ትግበእ ለዝክሮም አማነቶም ኢነጥለም ዲመ ትግበእ ለዝክሮም። ሕራይ ናይ መጨረሻ መደብና እምበኣረይ፣ ኩላትኩም ተምሃሮ ፍላሽ ላይት ናይ ሞባይልኩም ወልዑ፣ ከምኡውን ብመምህር ቢንያም ዝቐረባ ተምሃሮና ሽምዓ ሒዘን መፂና ኣለዋ። ናይ ሽምዓ መደብ ክህልወና እዩ። ንሃገራዊ መዝሙር ኩላህና ንዳሎ።